ሰላም ዝኸበርኩም ተኸታተልቲ መደባት ስፖርት፣ ሰሙናዊ ፍጻመታት ስፖርት ሒዘልኩም ቀሪበ ኣለኹ። ክሳብ ፍጻመ መደብና ምሳና ክትጸንሑ ብክብሪ ዝዕድመኩም ኣሚር ዓሊየ። ሰናይ ምክትታል። ኮሚሽን ባህልን ስፖርትን ኤርትራ ምስ ሚኒስትሪ ዕዮን ማሕበራዊ ድሕነትን ብምትሕብባር ኣብ መዓስከር ደንደን ዘሐደሶ ሜዳ ስፖርት ብቀዳም 14 ሰነ ኣመሪቑ። ኣብ ከተማ ኣስመራ መዓስከር ደንደን ዝርከብ ሜዳ ስፖርት ስንኩላን ክካየደሉ ድሕሪ ዝጸንሐ መስርሕ ምሕዳስ ዝሓለፈ ቀዳም 14 ሰነ ተመሪቑ። ኣብቲ ሚኒስትሪ ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ፣ ኮሚሽነር ባህልን ስፖርትን ኤርትራ ኣምባሳደር ዘምረ ተኽለ፣ ኣብ ኮሚሽን ባህልን ስፖርትን ኤርትራ ሓላፊ ምክትታል ሃገራውያን ፌደሬሽናትን ኮሚቴ ኦሎምፒክን ፓራኦሎምፒክን ኤርትራ ኮሎኔል ሰሎሞን ስዩምን ፕሬዝደንታት ሃገራውያን ፌደሬሽናት ስፖርትን ካልኦት ናይ ክብሪ ዕዱማትን ስፖርታውያንን ዝተረኸብሉ ናይ መመረቕታ ስነ ስርዓት፣ ኮሚሽነር ባህልን ስፖርትን ኤርትራ ኣምባሳደር ዘምረ ተኽለ ነቲ ዝተሓደሰ ሜዳ ስፖርት መሪቑ ከፊትዎ። ፕሬዝደንት ሃገራዊ ኮሚቴ ፓራኦሎምፒክ ኤርትራ ኣቶ ሃይለ ኣስፍሃ ኣብ ዘቕረቦ ጸብጻብ፣ ሜዳ ስፖርት ስንኩላን መዓስከር ደንደን ድሕሪ ዝተኻየደሉ መስርሕ ጽገና፣ ኣብዚ እዋን ንጸወታታት ስፖርት ኩዕሶ ሰኪዔት፣ ባይታ ቴኒስን ካልእን ንከእንግድ በቒዑ ከም ዘሎ ድሕሪ ምግላጽ፣ ምሕዳስ እዚ ሜዳ ኣብ ምብርባርን ምምዕባልን ስፖርት ስንኩላን ዓቢ ኣበርክቶ ክህልዎ ምዃኑ ገሊጾም። ኣብ ምዕዋት እዚ መደብ ልዑል ኣበርክቶ ዝገበሩ ኮሚሽን ባህልን ስፖርትን ኤርትራን ሚኒስትሪ ዕዮን ማሕበራዊ ድሕነትን ኩባንያታት ሰገንን ኣስፔኮን ካልኦት ኣካላትን ድማ ኣመስጊኖም። ኮሚሽነር ባህልን ስፖርትን ኤርትራ ኣምባሳደር ዘምረ ተኽለ ብግዲኡ፣ መስርሕ ምሕዳስ ናይዚ ሜዳ ስፖርት ነቲ መንግስቲ ንስንኩላኑ ዘለዎ ሓልዮት ዝገልጽ ኮይኑ፣ ተኻይድሉ ዘሎ ስራሕ ንኡስ ግን ነቲ ኣብ መጻኢ ንክማላእ መዲብዎ ዘሎ ሰፊሕ ናይ ስፖርት መሳለጥያታት ከም መንጠሪ ንክኸውን ከም ዝኽእል ብምሕባር፣ ስፖርታውያን ብዝግባእ ነዚ ሜዳ ክከታተልዎን ክጥቀምሉን ብምልባው ኮሚሽን ባህልን ስፖርትን ኤርትራ ኣብ ጎኖም ከም ዘሎ ኣረጋጊጾም። ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ብወገና፣ መንግስቲ ንስንኩላን ሓርበኛታት ኣብ ዝተፈላለዩ ስፖርታዊ ንጥፈታት ንክሳተፉ ምስ ዝተፈላለዩ ኣካላት መንግስቲ ብምዃን ቀጻሊ ጻዕሪ ኣብ ምክያድ ከም ዝርከብ ብምግላጽ፣ መስርሕ ምሕዳስ ሜዳ ስፖርት ስንኩላን ሓደ ካብኡ ምዃኑ ኣብሪሃ። ስፖርታውያን ከኣ ኣብ ዝተፈላለዩ ዓውድታት ብምስታፍ ስሞምን ስም ሃገሮምን ንኽጸውዑ ክሰርሑ ብምልባው ዮሃና ገሊጻ። ኣብቲ ዕለት ብስንኩላን ምርኢት ባይታ ቴኒስ ክቐርብ ከሎ፣ ጸወታ ኩዕሶ ሰኪዔት እውን ኣብ መንጎ ጋንታታት ተኻይዱ ነይሩ። ሃገራዊ ኮሚቴ ፓራኦሎምፒክ ኤርትራ ኣብ ምዕዋት መስርሕ ምሕዳስ ሜዳ ስፖርት ስንኩላን ልዑል ኣበርክቶ ንዝገበሩ ዝተፈላለዩ ትካላት ናይ ኣፍልጦን ምስጋና ሰርቲፊኬት ዓዲሉ። ግጥማት ኩዕሶ እግሪ ዋንጫ ናጽነት ዞባ ማእከል ብዓወት ቀይሕ ባሕሪ ተዛዚሙ። ኣብ መንጎ 10 ክለባት ሱፐር ዲቪዥን ኤን ኣብ መንጎ ኣርባዕተ ክለባት ደቂ ኣንስትዮን ኩዕሶ እግሪ ዞባ ማእከል ብምኽንያት በዓል ናጽነት ክካየድ ዝጸንሐ ውድድር ኩዕሶ እግሪ ዞባ ማእከል ትማሊ ሰንበት 15 ሰነ ኣብ ስታድዩም ኣስመራ ዕዱማት ኣጋይሽ ብርክት ዝበሉ ኣፍቀርቲ ስፖርትን ኣብ ዝተረኸብሉ ብዓወት ክለባት ቀይሕ ባሕርን ኢንሹራንስን ተዛዚሙ። ፈላም ግጥም ዝተኻየደ ክለባት ደቂ ኣንስትዮ ኩባንያ ሰገን ኣንጻር ኢንሹራንስ እየን ናብ ሜዳ ወሪደን። ኩባንያ ሰገን ንመጀመርያ ግዜ ንዋንጫ ዝበጽሐት ብምዃና ዋንጫ ንምዕታር ሃቂና ኣትያ። ጋንታ ኢንሹራንስ ንክልተ ዓመታት ንደንደን በዲሃ ዋንጫ ዝለዓለት ኮይና፣ ሎሚ ዓመት እውን ደንደን በዲሃ ንዋንጫ ብምሕላፍ ምስ ሰገን ብምርኻባ ንሳልሳይ ግዜኣ ዋንጫ ንምልዓል ኣንቂዳ ኣትያ። ጸወታ ብክልቲኡ ወገን ብጽቡቕ ተወዳዳርነት ፈሊሙ። ኢንሹራንስ ጸወታ ምስ ፈለመ ኣብ ሻድሻይ ደቂቕ ብመንገዲ ኤኬልያስ ዓብዶልናስር ብዘመዝገበታ ሸቶ 1-0 መሪሕነት ሒዛ። ኩባንያ ሰገን ዝተመዝገበታ ሸቶ ንምምላስ ኳዕሳሱ ሒዛ ናብ ልዳት ኢንሹራንስ እኳ እንተተጸግዐት ሸቶ ግን ክሰልጣ ኣይከኣለን። ኢንሹራንስ እውን ንመሪሕነታ ንምዕቃብ ሓያል ቅለስ ኣካይዳ። ጸወታ ብሓያል ወጥሪ ናይ ክልቲኤን ክለባት ብዓወት ኢንሹራንስ 1-0 ተዛዚሙ። ኣብዛ ግጥም ድማ ተጻዋቲት ኢንሹራንስ ኣርሴማ ተኽለሃይማኖት ደሚቓ ወጺኣ። ቀጺሉ ሰዓት 3:20 ክለባት ቀይሕ ባሕርን ደንደንን ናብ ሜዳ ወሪደን። ደንደን ሎሚ ዓመት ንቀይሕ ባሕሪ ኣብ ሻምፒዮን ክለባት ኤርትራን ዘዋሪት ዋንጫ ዞባ ማእከልን ክልተ ግዜ ስዒራ ዋንጫ ዝለዓለት ኮይና፣ ንሳልሳይ ግዜኣ ንቀይሕ ባሕሪ ስዒራ ዋንጫ ናጽነት ንምልዓል ኣትያ። ቀይሕ ባሕሪ ዝሓለፈ ስዕረተይ ይኣክል ብምባል ዋንጫ ንምልዓል ሃቂና ኣትያ። ጸወታ ብክልቲኡ ወገን ክለባት ሓያል ወጥሪ ብምንባሩ ከይፈሓፍሓ ስግኣት ነበረ። ቅልጣፈ ዝተሓወሶ ጸወታ ፈሊሙ ቀይሕ ባሕሪ ኣከፋፋሊኣን ሓለቓ ጋንታን ዝኾነ ዓብለሎም ተኽለዝጊ ብናይ ሰለስተ ብጫ ብምቕጽዑ ኣብዚ ግጥም ክስለፍ ኣይከኣለን። ናሆም ታደሰ ኒሄ እውን ብወገን ደንደን ኣብዚ ግጥም በኺሩ። ቀይሕ ባሕሪ ኣቐዲማ ብመንገዲ መድሃኔ ረዳ ፈላሚት ፈተነ ዘካየደት ንደገ ዝወጸት ነበረት። ደንደን እውን ብወገና ዴቨን ግብጻዊ ዝፈተነ ሓላው ልዳት ቀይሕ ባሕሪ ዘድሓና ነበረት። ቀይሕ ባሕሪ ኣጥቃዓያ ቤንሁር ኣማኑኤል ኣብ 28 ደቂቕ ዝፈተነ ዓንዲ ልዳት ተጸጊዓ ድሕሪ ምውጻእ ኣብ 30 ደቂቕ ግን ቤንሁር ኣማኑኤል ብነዊሕ ታሕቲ ታሕቲ ዝሰለላ ኩዕሶ ናብ ሰኪዐት ደንደን ብምጽንባር ኣብ ወጥሪ ዝጸንሐ ዝጸንሑ ቀይሕ ባሕሪ ምስ ደገፍታ ድማ ሓጎሶም ገለጹ። ቀይሕ ባሕሪ ንመሪሕነታ ንምዕቃብን ንምድልዳልን ክትጽዕር ከላ፣ ደንደን ንምምዕራይ ሓያል ክርፍስ ኮነ። ደንደን ቅላዕ መቕጻዕቲ ብምርካባ፣ ቢንያም መንግስተኣብ ዝሃረማ ሓላው ልዳት ቀይሕ ባሕሪ ተወሪሩ ንስክላ ድሒንዋ። ንዕረፍቲ ድማ ብመሪሕነት ቀይሕ ባሕሪ 1-0 ኣምሪሑ። ድሕሪ ዕረፍቲ ኣብ ዝቐጸለ ጸወታ ቀይሕ ባሕሪ ተጻዋታያ መድሃኔ ረዳ ውድእቲ ኩዕሶ ንቤኑር እስቲፋኖስ ዘቐበሎ ዝፈተና ንደገ ዝወጸት ነበረት። ደንደን ኣጥቃዓያ ሴም መድሕን ሜሲ ሒዝዋ ዝኸደ ውድእቲ ኩዕሶ ኣብ ጥቓ ልዳት ቀይሕ ባሕሪ ምስ በጽሐ ክቐልዕ ክብል እግሩ መምናህቲ ስለ ዘጋጠሞ ኩዕሶ ብግቡእ ስለ ዘይተቐልዐት ኣብ ኢድ ሓላው ልዳት ቀይሕ ባሕሪ ኣትያ። ሴም ድማ ብቃንዛ ካብ ሜዳ ክወጽእ ክኢሉ። ደንደን ዋላ እኳ ቀንዲ ተሰላፊ ሓላው ልዳታን ክልተ ቀንዲ ተሰለፍታ ተጻወቲ ኣብዚ ግጥም ኣይንበሩ ብሉጽ ጸወታ ኣርእያ። ጸወታ ክሳብ መወዳእታ ቀይሕ ባሕሪ ሸቶ ንኸይምዝገባ ደንደን ሕጅሮ ሸቶ ይሰልጠን ብምባል ብወጥሪ ብዓወት ቀይሕ ባሕሪ 1-0 ተዛዚሙ። ቀይሕ ባሕሪ ድማ ንደገፍታ ደቢሳ። ብሉጽ ተጻዋታይ ናይዚ ግጥም ካብ ቀይሕ ባሕሪ መድሃኔ ረዳእ ተረቂሑ። በዚ መሰረት ኣብ ናይ ደቂ ኣንስትዮ ካልኣይቲ ኮይና ዝተዓወተት ጋንታ ኩባንያ ሰገን ብሩር መዳልያ፣ ቀዳመይቲ ዕውቲ ዝኾነት ድማ ጋንታ ኢንሹራንስ ወርቂ መዳልያን ዓባይ ዋንጫን ተሸሊማ። ኣብ ናይ ደቂ ተባዕትዮ ካልኣይቲ ኮይና ዝተዓወተት ክለብ ደንደን ብሩር መዳልያ ተሸሊማ። ቀዳመይቲ ኮይና ዋንጫ ናጽነት ዘለዓለት ድማ ጋንታ ቀይሕ ባሕሪ ወርቂ መዳልያን ዓባይ ዋንጫን ተሸሊማ። እዋ፣ መጀመርያ ቴንክ ዩ። ቀጺለ ኸኣ ምናልባት ናይ ሎማዓንቲ ጸወታ እንተ ደኣ ክትግምግሞ ኮንካ ብጣዕሚ ጽቡቕ ኣብ ክልቲኡ ጋንታ፣ ምናልባት ገለ ወሰን ተጻወትቲ ናይ ክልቲኣ ጋንታ ቁሩብ ተዘይነበሩ ግን እቲ ጸወታ ግን ብጣዕሚ ደስ ዝብል ጸወታ እዩ ነይሩ። ብዙሕ ጸገማት ኣይነበሮን። ሓደ ክልተ ምርጋፋት ኣሎ ግን እሱ ብዙሕ ዘሰክፍ ኣይኮነን። ብጣዕሚ ጽቡቕ ነይሩ ሎማዓንቲ ጸወታ። ብልጫና ሎማዓንቲ ዳርጋ ኣብ ኩሉ እዩ። ጋንታ ቲም ሙሉእ ጽቡቕ ነይሩ። ኣብ ከምዚ ቦታ ወይ ከምዚ ኢልካ ክትገልጾ ኣይትኽእልን ኢኻ። ኣብ ድሕሪት ኢልካ ቢልድ ኣፕ ጽቡቕ ነይሩ፣ ዋላ እውን ምክልኻሎም ጽፉፍ ነይሩ። ኣብ ማእኸል ጽቡቕ ስራሕ ተሰሪሖም፣ ኣጥቃዕትና እውን ጽቡቕ ስራሕ ሰሪሖም፣ ስኮር ኣመዝጊቡ ማለት እዩ። ኣጥቃዓይ ኣመዝጊብዋ። ብሓፈሻ ሎማዓንትስ እቲ ጋንታ፣ እቲ ፋይት ስፒሪት ናይቲ ጋንታ ተመሊሱ ኣሎ ኣብ ቦትኡ። ነታ ዋንጫ እውን ብዙሕ ደሊና ስለነበርና ናይ ብሓቂ እቲ ብልጫ ኣብ ሰለስተ እዩ። ኣብ ሰለስተ ቦታ ጽፉፍ እዩ ነይሩ። እዚ ብጣዕሚ ዓቢ ድፍኢት እዩ ንዓና። ቀሊል ኣይኮነን። ምናልባት እቲ ጸወታ ክልተ ጸወታ ተሪፍና ኣሎ። ናይ ኣልታሕሪ ኩሉ ግዜ ካብ ጋንታ ተጸቢኻ ኩሉ ግዜ ጸገም እንድዩ፣ ግን ኣጋጣሚ ኮይኑ ኩዕሶ ኣይትእመን እያ። ኩዕሶ ኣይትእመን እያ። እንተ ደኣ ኣልታሕሪ ኣሰናኺሎሞም ንዖም ስዒርና ከም ንወስዳ ከኣ ኣይጠራጠርን እየ ኣነ። ኣነ ብጣዕሚ ማስ ንዓይን ንቀይሕ ባሕርን ጥራይ ዘይኮነ ደገፍቲ ልዕሊ ኩሉ፣ ደገፍትና ልዕሊ ኩሉ በቃ፣ ዝሓለፈ ክልተ ግዜ ተመጠልናዮ ዋንጫ ብጣዕሚ እዮም ሓዚኖም። ሎሚ ግን ደቢስናዮም፣ ደቢስናዮም ኢና። ግን እዚ እኹል ደበዝ ኣይኮነን። ረዳእኒ ምናልባት ጽባሕ ኣልታሕሪ ተሰናኺሎሞ ሽዑ ጽቡቕ ጌርና ክንድግሶም ኢና። እዛ ዋንጫ እዚኣ ክብሪ ዘለዋ ዋንጫ ብጣዕሚ ዳርጋ ንኹላትና እያ ተለቢስና ዘለና። ብጣዕሚ ጽቡቕ። እወ፣ ነዘን ክልተ ጸወታ ተሪፈና ኣለዋ። ብግቡእ ኢና ሒዝናያ ዘለና። እቲ ስራሕ ናይ ግድን ንዐን ስዒርና እቲ ዘሎ ነጥቢ ወይ ደረጃና ከም ዘለዎ እዩ። ካልኣይ ግን እቲ ነጥብና ኣጉዲልና ክጎድል ይኽእል እዩ። ካብ ሽዱሽተ ናብ ሰለስተ ድዩ ወይ ከኣኒ ክልቲኡ ስዒርና ከኣኒ ዋንጫ ንወስደሉ ዕድል ክፍጠር ስለ ዝኽእል ንሕና ብግቡእ ንክልቲኡ ጸወታ ከም ልክዕ ከም ናይ ዋንጫ ንሪኦ፣ ከም ናይ ዋንጫ ንዳለወሉ። ብኣይ ይኹን ብተጻዋተይ ናይ ብሓቂ ከምኡ ዓይነት ደገፍትና እውን ካብ ናይ ሎማዓንቲ ንላዕሊ ደገፎም እንተ ደኣ ወሲኖም ወይ ሓጊዞምና፣ ንሕና ኸኣ ዕጽፊ ክንሕጉሶም ምዃንና ኣይጠራጠርን እየ። ናይ ሎማዓንቲ ጸወታ ብጣዕሚ ጽቡቕ ሓያል ጸወታ እዩ ነይሩ። ናይ ቀይሕ ባሕሪ ሓያል ብድሆ ክገጥመና ምዃኑ ኣቐዲምና ተዳሊናሉ ኢና መጺና። ምኽንያቱ ኣብ ዝሓለፈ ኩሉ ውድድራት እቲ ዓወታት ዳርጋ ኣብ ትሕቲ ደንደን እዩ ነይሩ። እዚኣ እቲኣ ሓንቲ ዘላቶም ዕድል ከኣ ሙሉእ ሓይሊ መጺኦም። ንሓፈሻዊ ግን እቲኣ ዝኣተወትና ጎል ጌጋ ቁረስ ትኽእል ኩዕሶ ዕድል ስለ ዝሃብናዮም ብኡ ኣቲና ዕድላት እውን ፈጢርና ኢና ንሕና ድሕሪ ካምቢያ እውን ቅድሚ ካምቢያ፣ ካልእ ትረፍሲ ጸወታ መተዓራረናዮ ነይርና ዝብል ግምት ነይሩኒ። ግን ተጻወተይ ብዝገበርዎ ምንቅስቓስ ይኹን እቲ ናይ ዓወት ክሳዕ 90 ደቂቕ ምጽዋት ግን ጽቡቕ ነይሩ ብክልቲኡ ጋንታ። ስለዚ በዚ ውጽኢት ኣነ ዕጉብ እየ፣ ወላ ሓደ ሽግር የብሉን። እወ፣ ልክዕ ከምቲ ዝበልካዮ ብሃገር ደረጃ ዝልክዑ ካብ ሓላው ልዳት ጀሚርካ ሚሄ፣ ሜሮን ኣለም፣ ቢንያም ግርማይ እዚኦም ዝኣኽሉ ተጻወቲ ጎዲልና ኢና። ግን ኩዕሶ ግን ብኣቶም ጥራሕ ኣይኮነን ዝቕለስ። ሓንቲ ጋንታ ምሉእ ስኳድ ዘለዋ ክትኮነልካ ኢኻ ትደሊ። ሓፈሻ ዋላ ሃጓፍ ኣሉ እቲኦም ዝኣተዉ ተጻወቲ ግን ብዘይ ቀልዓለም ጽቡቕ ስራሕን ክሳይ እዮም ገይሮም። ገለ ገለ ሃጓፍ ክኸውን ሓይሊ ነቲ ጋንታ ግን ብተጻዋተይ ዋላ እቲ ሃልዩ እቲ ሃለዎን ንዓይ ኩሉ ሓደ እዩ። ዝከኣል ከኣ ገይሮም እዮም። ስለዚ ብኡ ኣምሲለ ኮምፕሌን ዝገብሮ ነገር የብለይን። በቲኦም ዝኣተዉ ዕጉባት እየ። እወ፣ እቲ ልክዕ ኣለኻ። ንሕና ዝሓለፈ እቲ ዝዓበየ ውድድር ናይ ሃገር ተዓዊትናሉ ኢና። ዘዋሪት ዋንጫ ማእከል እውን ተዓዊትናሉ ኢና። እቲ ንሕና ዓቢ ታርጌትና ነበረ ሎሚ ዓመት፣ እቲ ዓመት ሓደግናያ ብክለብ ቀይሕ ባሕሪ ንዓ ንምምላስ እዩ። እሱ እዩ ነይሩ እቲ ታርጌትና፣ ዕላማና። ንዑ ኸኣ ክንወቅዕ እዚ ናይ ሽዱሽተ ነጥቢ ዘሰክፈና ነገር የለን። ዳርጋ ውዲ እዩ። ሰለስተ ዋንጫ ክሳብ ከብሕና ኣቲና ኢና። ንሳ እውን ብዘይ ቀልዓለም ዝመጽእ ዘሎ ጸወታ ክንውድኣ ምዃንና እየ ዝግበር። መጀመርያ ንደገፍቲ ቀይሕ ባሕሪ፣ ዓባይ ክለብ ጋንታ እያ፣ እንኳዕ ናብዚ ዓወት መለሶም። ምኽንያቱ ካብኡ ዓወታት ርሒቖም እዮም ነይሮም። ሰለስተ ግዜ፣ ራብዓይ ግዜና ኢና ተራኺብና። ዝሓለፈ ሰለስተ ግዜ እቲ ዓወት ምሳና እዩ ነይሩ። ንዓቶም ዮሃና ንብሎም፣ ናይ በዓል ናጽነት ምውሳዶም። ንደገፍተይ ከኣ ዘሰክፍ ነገር የለን፣ እቲ ዝዓበየ ሐጒስናዮም ኢና። ዝመጽእ ዘሎ ናይ ቻምፒዮን ዞባ ማእከል ከኣ ኣብ ከብሕና ስለ ዝኾነ፣ ከም ቀደምና ኣለና። ኣጆኹም፣ በዚ ዘሰክፍ ነገር የብልኩም ንብል። እወ፣ ናይ ሎማዓንቲ ጸወታ ነቲ ዝሓለፈና ዋንጫ ንምምላስ ኣብ ጽዑቕ ልምምድና ቀዲና። ከምቲ ዝረኣናዮ ድማ፣ እቲ ልምምድና ኣብ ባይታ ርኢናዮ ኣለና። ነዚ ውድድር ኢልና ብፍሉይ ዘደለናዮ ነገር እኮ ኣየለን። ግን ነዚ ዋንጫ እዚ ነቲ ዝሓለፈና መከሓሓሲ ንዓና ንደገፍትናን ክኸውን ኢሉ ብፍሉይ ጽዒርና ነዚ ዓወት እዚ ድማ ረኺብና ኣለና። ሓራይ ቀንዲ ምስጢር ዓወትና ንብሎ ናይዚ ጋንታ ፍቕርና እዩ ማለት እዩ። ዋላ እቲ ዝሓለፈ ዋናጩ እንተ ደኣ ንድሕሪት ምልስ ኢልና ጠሚትናዮ፣ ብጸወታ ተዓብሊልና ወይ ገለ ኣይኮናን፣ ብፔናልቲ ገለ ኮይና ከሲርናዮ። ናይ ሎማዓንቲ ግን ብፍሉይ ተዳሊና ስለ ዝመጻና ኸኣ ነዚ ዓወት እዚ በቒዕና ኣለና ማለት እዩ። እወ፣ ብጣዕሚ፣ ማለት ብኮሚተና ይኹን በሰልጠንትና ነዚ ዋንጫ ናጽነት ዓሚ ስለ ብደንደን ተመንጠልና፣ ሎሚ ዓመት ድማ ኣብ ከብሕና ንኸነእትዎ ጻዕሪ ጌርና ኢና። ነዚ ዋንጫ ናጽነት እሞ ኸኣ ኣብ በዓል ናጽነትና ዝኽበር፣ ነዚ ነገር እዚ ምብቃዕና ኸኣ ኣዚና ሕጉሳት ኢና ማለት እዩ። እወ፣ ናይ ደገፍቲ ቀይሕ ባሕሪ ገሊጽካ ዝውዳእ ኣይኮነን። ኣዝዮም እዮም ማለትሲ ኣብ ድኸድናዮ ጉዕዞ ምሳና ኣለዉ። ኣብ ነፍሲ ወከፍ ህይወትና ምሳና ኣለዉ። እዚ ዓወት እዚ ይውሕዶም እምበር ኣይበዝሖምን እዩ። ንሕጂ ንሎሚ ዓመት እዚ ዘሎ ዓወት እዚ በዚ ክንዛዝም ኢና። ንዓመታ ግን ካብዚ ንላዕሊ ኩሉ ዋናጩ ኣብ ከብሕና ምዃኑ በዚ ሎሚ ዓመት እዚ ቃል ኣትወሎም ማለት እዩ። ብምኽንያት 20 ሰነ መዓልቲ ሰማእታት ክካየድ ዝጸንሐ ውድድራት ብሽክለታ ዞባ ማእከል ትማሊ ሰንበት ተዛዚሞም። ዋንጫ ሰማእታት ቅድም ብሽክለታ ዞባ ማእከል 2025 ሰንበት 15 ሰነ ኣብ ከባቢ እንዳ ማርያም ዝተኻየዱ ውድድራት ተዛዚሞም። ዝሓለፈ ሶኒ ብናይ በረኻ ውድድር ቀዳመይቲ መድረኽ ዘካየዳ ደቂ ኣንስትዮ ኣብዛ ዕለት ማለት ሰንበት ካልኣይቲ መድረኽ እየን ኣሰላሲለን። 72.8 ኪሎ ሜትር ድማ ሸፊነን። እዘን ተቓደምቲ ወላ እኳ ምስ ደቂ ተባዕትዮ ከይተሓወሳ ንበይነን እንተተዋደራ፣ ከምቲ ኩሉ ግዜ ዝሕመያሉ ግና ተኣኪበን ብምጓዓዘንን ተዓዘብቲ ኣሰልካይ ጸወታ ብምርኣየን ተነቒፈን። በዚ ኸኣ ፌደሬሽን ቅድም ብሽክለታ ዞባ ማእከል ክልተ ሰለስተ ግዜ ፍጥነተን ክውስኻሉን ውድድረን ከመሓይሻን ሓቢርወን እዩ። ኣብ ከምዚ ኩነታት ነቲ ዝነበረ ዝሑል ጸወታ ዝቕይር ኣጋጣሚ እውን ተፈጢሩ ነይሩ። ናብዛ መድረኽ ብግዜን ነጥብን መሪሓ ዝኣተወት ተቓዳሚት ክለብ ደንደን ሮምና ጉዕሽ ካብ ዓባይ ጉጅለ ዘልሓጥ ክትብል ጀሚራ። ነዛ ኣጋጣሚ ከም ዝበለጸ ዕድል ዝረኣየት ብክልተ ካልኢትን ክልተ ነጥብን ድሕሪኣ ዝነበረት ተቓዳሚት ጋንታ ዓራግ ሞናሊዛ ኣርኣያ ንብጓል ጋንታ ብርኽቲ ፍሳይ እናተሓገዘት ንሮምና ንምሕዳግ ኣበርቲዓ ሰሪሓ። ሮምና ብወገና ብደቂ ጋንታ እናተሓገዘት ንተነጽፈላ ግዜ ክተጽብብ እኳ እንተሰርሐት ንመራሒት ጉጅለ ከየርከበት ግና ናይ መዛዘሚ ዙርያ ደወል ተሃርመት። ኣብ ተገብረ ቅጽበታዊ ውድድር ካብ ብሉጽ ቁመና ዘላ ተቓዳሚት ክለብ ደቡብ ሱዛን ፍሳየ ናይ ክለብ ደንደን መዘና ኣድያም ዳዊት ረቲዓ ቀዳመይቲ ኣትያ። ብርኽቲ ብተመሳሳሊ ግዜ ሳልሳይ ደረጃ ሒዛ። ኣብ ሰዓት ብገምጋም 32.4 ኪሎ ሜትር ተጓዕዛ እዘን ተቓደምቲ ብ2 ሰዓት 14 ደቂቕን 32 ካልኢትን እየን ውድድረን ዛዚመን። ብመንጽሩ መራሒት እዚ ውድድር ነበረት ሮምና ጉዕሽ 2 ደቂቕን 14 ካልኢትን ድሒራ መበል 13 ኣትያ። ሮምና ወላ እኳ ድሒራ ብምእታዋ መሪሕነታ እንተተመንጠለት ዓወታ ግና ካብ ክለባ ኣይወፀን። ብግዜ ነጥብን ሳልሰይቲ ነበረት ጓል ጋንታ ኣድያም ዳዊት ብ5 ሰዓት 15 ደቂቕን 23 ካልኢትን ዕውትቲ ውድድር ሰማእታት 2025 ኮይና። ብምድሓር ሮምና ክትከስብ ትጽቢት ተነቢሩላ ነበረ ሞናሊዛ ሓሙሽተ ካልኢት ተፈንቲታ ካልኣይቲ፣ ሱዛና ብሽዱሽተ ካልኢት ድሒራ ሳልሰይቲ ወዲኣ። ብዘይካዚ ኣድያም ብ20 ነጥቢ ብልጽቲ ሸኾኺት ክትከውን እንከላ፣ ሱዛን ፍሳየን ሞናሊዛ ኣርኣያን ብተመሳሳሊ ብ17 ነጥቢ ካልኣይትን ሳልሰይትን ተሰሪዐን። ዓራግ ድማ ብደረጃ ጋንታ ዕውትቲ ዋንጫ ሰማእታት ኮይና። ተቓደምቲ ካልኣይ ዲቪዥን ማለት ጁኒየር እውን ኣብታ ካልኣይቲ መድረኽ ዘካየድሉ ዕለት 72.8 ኪሎ ሜትር ሸፊኖም። እዞም ወርትግ ሰሓቢ ጸወታ ዘርእዩ ዲቪዥን ብገምጋም ኣብ ሰዓት 37.3 ኪሎ ሜትር እናተጓዓዙ እዮም ንተሰርዓሎም ርሕቀት ብ1 ሰዓት 57 ደቂቕን 56 ካልኢትን ወዲኦሞም። ተቐዳማይ ክለብ ደንደን ናታን ተስፋኣለም ከኣ ንኣባላት ጋንታ ሰምበል ናኦድ በረኸትን ኤሳው ጸሃይን ኣኸቲሉ ዕዉት መድረኽ ኮይኖም። ንሓፈሻዊ ግዜ ማለት ዕዉት ዋንጫ ሰማእታት ግና ብግሉ ዝተቓደመ ናሆም ሃብተጽዮን እዩ ብ3 ሰዓት 50 ደቂቕን 45 ካልኢትን ተዓዊትሉ። ብተመሳሳሊ ብውልቁ ተዋደረ ዒሳ በሽር ክልተ ካልኢት ድሒሩ ካልኣይ ደረጃ ክሕዝ እንከሎ፣ ኤሳው ሸሞንተ ካልኢት ተፈንቲቱ ሳልሳይ ደረጃ ሒዙ። እንተ ኣብ ናይ ሹካ ውድድር ግና ብ25 ነጥቢ ጸብለል ዝበለ ኤሳው ነይሩ። 12ን 11 ነጥብን ዘዋህለሉ ናታን ናሆምን ስዒቦሞ። ሳልሰይቲ መድረኽ ዘካየዱ ዓበይቲ ተቓደምቲ 104 ኪሎ ሜተር እዮም ሸፊኖም። ብግዜ ነጥብን ጋንታን መሪሓ ዝኣተወት ኣስቤኮ ግና ብሰንኪ መውደቕትን ምትራፍ ተቓደምትን ግዳይ ኮይና ውዒላ። ብመንጽሩ ብውልቀ ተቓደምትን ብደረጃ ጋንታን ካብ ዓወት ርሒቓ ዝጸንሐት ኤሪተል ኣብታ ዕለት ዝያዳ ደሚቓ። ኤሪተል ነዛ መድረኽ ብመንገዲ ተቓዳማይ ናሆም መኮንን እንክትዕወተላ ንዳንዮም ፍጹም ብርሃን ብሽኳ ዝረትዐ ናሆም ብ2 ሰዓት 38 ደቂቕን 33 ካልኢትን እዩ ቀዳማይ ኣትዩ። መትከል ገብረ ንጉስ ካብ ሰምበል ከኣ ብተመሳሳሊ ግዜ ሳልሳይ ደረጃ ሒዙ። ብዘይካዚ ኤሪተል ንሓፈሻዊ ግዜ ብመንገዲ ተቓዳማያ ኤስሮም ተስፋይ ብ9 ሰዓት 53 ደቂቕን 11 ካልኢትን ተዓዊታትሉ። መትከል 6 ካልኢት ተፈንቲቱ ካልኣይ ደረጃ ክሕዝ እንከሎ፣ ንኤስሮም ብሓንቲ ካልኢት በሊጹ መራሒ እዚ ውድድር ኮይኑ ናብዛ መድረኽ ዝኣተወ ናታን መድሃኔ ካብ ኣስቤኮ ግና 17 ካልኢት ድሒሩ ሳልሳይ ደረጃ ሒዙ። ብሓፈሻ ኸኣ ኤሪቴል ዕውትቲ ዋንጫ ሰማእታት ኮይና ኣላ። ኣስቤኮ ኣብዚ ውድድር እንኮ ዝዓቀበት ዓወት ናይ ሽኳ ማለት ናይ ነጥቢ ውድድር እያ። ኣባላ ዳንዮም ፍጹም ብርሃን ብ24 ነጥቢ ተዓዊትላ። ብተኸታታሊ 18ን 17 ነጥቢ ዝኣከቡ ናሆም መኮንን ናታን መድሃኔን ካልኣይን ሳልሳይን ደረጃ ሒዞም። ብምኽንያት 20 ሰነ መዓልቲ ሰማእታት ብማሕበር ወነንቲ ታክሲ ዞባ ማእከል ተወዲቡ ክካየድ ዝጸንሐ ግጥማት ኩዕሶ እግሪ ብቐዳም 14 ሰነ ኣብ ቺቸሮ ንእሽተይ ብወግዒ ተዛዚሙ። ፈለማ ንሜዳ ዝኣተዋ ሓንቲ ነጥቢ ዝሓዘት ማይ ደብነት ኣብዚ ውድድር ነጥቢ ዘይብላ ናጽነት እየን ኣካይደን። ጸወታ ቅድሚ ምጅማሩ ንረዚን ዕለት 20 ሰነ መዓልቲ ሰማእታት ብምዝካር ተጻወትቲ ብዝክረ ሰማእታት እዮም ፈሊሞም። ብድሕሪ እዚ ማእከላይ ዳኛ ኤቨን ኤዘር ፊስካ ብምህራም ጸወታ ጀሚሩ። ኣብቲ ምሉእ ብምሉእ ዓብሊላ ጀመረትሉ ጋንታ ናጽነት ብተደጋጋሚ ዕድላት ብምፍጣር ንምክልኻል ማይ ደብነት ከተሽግራ እያ ተራእያ። ናይዚ ግብረ መልሲ ድማ ጋንታ ናጽነት ብመንገዲ ዮናስ ገብረ መድህን ኣቢላ ሸቶ ረኸበት። ድሕሪ እዛ ሸቶ ማይ ደብነት ብመንገዲ ኣጥቃዕታ ክብሮም ነባይን ኣቢላ ሓሓሊፋ ፈተነ እኳ እንተካየደት ጋንታ ናጽነት ንመሪሕነታ ተደልድል ብመንገዲ ፊሊሞን ዮሃንስ ኣቢላ ካልኣይቲ ሸቶ ብምርካብ ንዕረፍቲ 2-0 መሪሓ ወጺኣ። ድሕሪ ዕረፍቲ ዝተመዝገባ ሸቶታት ኣሕውያ ደረጃ ከተዐሪ ሓሊና ዝተመልሰት ማይ ደብነት ዋላ እኳ ጽቡቓት ዕድላት እንተፈጠረት ሸቶ ከተመዝግብ ግን ክትሽገር እያ ተራእያ። ግዜ ኣብ ምዝዛሙ ጋንታ ናጽነት ንዓወታ ውሑስ ዝገበረት ብመንገዲ እስራኤል ሚካኤል ኣቢላ ሳልሰይቲ ሸቶ ብምውሳኻ ጸወታ ብዓወት ጋንታ ናጽነት 3-0 ተዛዚሙ። ናይዚ ጸወታ ድማ ዝበለጸ ተጻዋታይ ዮናስ ገብረ መድህን ጠንካራ ተባሂሉ። ጋንታ ናጽነት በዚ ዓወት ተሓጊዛ ድማ ጸወታ ሳልሳይ ደረጃ ሒዛ ዛዚማ። ቀጺለን ንሜዳ ዝኣተዋ ክለባት ክልተ ግዜ ዕውትቲ ናይዚ ውድድር ዝኾነት ጋንታ ውፉያት ኣንጻር ሓድነት እያ ገጢማ። ኣብዚ ግጥም ክልተ ዕድል ማዕረን ዓወትን ሒዛ ዝቐረበት ጋንታ ውፉያት ኣብ ጸወታ ተዛንያ ቀሪባ እኳ እንተመሰለት፣ ብመንገዲ ካብ ዳዊት ኣቢላ መሪሕነታ ክትጭብጥ 13 ደቓይቕ ጥራይ ወሲዱላ። ድሕሪ እዛ ሸቶ ጸወታ ብወገን ክልቲኤን ክለባት ሓያል ምትህልላኽ እዩ ተራእይዎ። ተጻዋታይ ጋንታ ውፉያት ናኦድ ግርማይ ንዑ ቀዳመይቲ ንጋንቱ ካልኣይቲ ሸቶ ኣመዝጊቡ፣ ንጋንቱ ጎደና ዓወት ኣትሒዙ ንዕረፍቲ 2-0 ብመሪሕነት ጋንታ ውፉያት ወጺኤን። ድሕሪ ዕረፍቲ ጋንታ ሓድነት ብመንገዲ ሰለሙን ንጉሰ ኣቢላ ናብ ጸወታ ትመልስ ጽብቕቲ ዕድል ከተባኽን እንከላ ኣይጸንሐትን ጋንታ ውፉያት ኣለኹ ክትብል ብመንገዲ ኣስመሮም ፍስሓጽዮን ኣቢላ ታሕተዋይ ዓንዲ ልዳት ብምህራም ዕድል ከተባኽን እያ ተራእያ። ካብ ናይ ቅድሚ ዕረፍቲ ብዝሓሸ ተቐይራ ዝመጸት ሓድነት ብመንገዲ ሓለቓ ጋንታ በረኸት ተኽሉ ኣቢላ ስዕረታ ከተጽብብ ብትኽእል ዕድል ምስ ሓላው ልዳት ተራኺቡ ክትሕንሽሻ እያ ተውዒላ። ግዜ እንዳተዓዝረ ኣብ ዝኸደሉ ጋንታ ውፉያት ብመንገዲ ሓበን ኣስረስ ኣቢላ ኣብ 84 ደቂቕ ሳልሰይቲ ሸቶ ብምርካብ ጸወታ 3-0 ገበረቶ። ድሕሪ እዚ ዝተመዝገበ ሸቶ ስለ ዘይነበረ ጸወታ ብዓወት ጋንታ ውፉያት ተዛዚሙ። ናይዚ ጸወታ ብሉጽ ተጻዋታይ ድማ ከብካብ ዳዊት ካብ ጋንታ ውፉያት ኮይኑ። ጋንታ ውፉያት ኣብዚ ናይ ሎሚ ዓመት ዝተገብረ ውድድር ብድምር ውጽኢት 9 ነጥቢ ብምሓዝ ጎብለል ናይዚ ውድድር ክትከውን እንከላ፣ ንሳልሳይ ተኸታታሊ ዓመታ ድማ ሻምፒዮን ብምዃን ዋንጫ ኣብ ከብሓ ኣቐሚጣ ኣላ። በዚ መሰረት ኣብዚ ውድድር ዝተረኸበ ውጽኢት ምስ እንዕዘብ፣ ጋንታ ሓድነት ዋላ እኳ ትሰዓር፣ ቀዲማ ኣኪባቶ ዝነበረት ነጥቢ ስለ ዝሓገዛ ካልኣይቲ ብ4 ነጥቢ ክትወጽእ እንከላ፣ ጋንታ ናጽነት ድማ ብ3 ነጥቢ ሳልሰይቲ ብምውጻእ ውድድረን ዛዚመን። ኣብ መወዳእታ ድማ ዝተዳለወሎም ሽልማት ካብ ዝተፈላለዩ ዕዱማት ኣጋይሽን ኣዳለውቲ እቲ ውድድርን ወሲዶም። ዝኸበርኩም ተዓዘብትና፣ ኣብ መወዳእታ ድማ ምስ ኣካየድቲ እቲ ውድድርን ዕዉታት ጋንታታትን ዝገበርናዮ ዕላል ቀጺሉ ይስዕብ። እዚ ውድድር፣ ዕላማ ናይዚ ውድድር ብማሕበር ወነንቲ ታክሲ ዞባ ማእከል ዝካየድ ዘሎ ኣብ ዓመት ሓደ ግዜ ኮይኑ ንራብዓይ ግዜ ኢና ነካይዶ ዘለና። ኣብዚ እቲ ዕላምኡ ብዝኽሪ 20 ሰነ መዓልቲ ሰማእታት ነካይዶ እዩ ንጥፈታት። ተወሳኺ ኣብቲ ናይ ልምዓት ቦታ እውን ኣብኡ ናይ ዝኽሪ ናይ 20 ሰነ ናይ ሽምዓን ናይ ሰልፍን ኣካይድና። እንደገና ከዓ ናይ ደም ልግሲ ብስም መዓልቲ ሰማእታት መብጽዓና ንሕድሰሉ ኣብ ኩሉ ስራሕና መብጽዓና ንሕድሰሉ ዕለት ጥራይ ዘይኮነ፣ መብጽዓ ንሕድሰሉ ናይ ሰማእታት ኢልና ነካይዶ ስለ ዝኾነ፣ ዓመታዊ ኣብዛ ዕለት እዚኣ ኩሉ ግዜ ነካይዳ ማለት እዩ። ናይ ሎሚ ዓመት ውድድር ኣብተን ሰለስተ ውድድራት ኖክኣውት ኢና ነካይዶ ነርና። ኣብ ሎሚ ዓመት ግን ጅሮኒ ጌርናዮ ማለት እዩ። ሓደ እብረ ኣካይድናዮ። ዝሓሸ ጸወታን ጽቡቕ ተወዳደርነት መንፈስ ዘለዎ ከኣ ርኢና ማለት እዩ። ኣብ ነንሕድሕዶም ከኣ ዝበለጸ ህልኽን ናይ ምውዳብ ቅዱስ ቅንኢ ዘለዎ ናይተን ጋንታታት ከኣ ጽቡቕ ክስታይ ርኢና ማለት እዩ። ጽቡቕ ውድድር ርኢና ማለት እዩ። እወ፣ ሕጂ ቀጻሊ ንሓስበላ እንድያ እዛ መደብ እዚኣ። ኣብ ዝሓለፈ ኢልና ሎሚ ዓመት ክልተ ጋንታታት ተመዝጊበናና ነይረን። ኣጋጣሚ ኣብቲ ንኽልሶ ሕጊ ደንበ ናይቲ ውድድር ናትና ንጡፋት ስፖርታውያን ኣይነእቱን ኢና። ምኽንያቱ ኣክቲቭ ስለ ዝኾኑ ክለባት ማለት እዩ። ኣጋጣሚ ግን ሓንቲ ተቢላትና ነይራ። ኣጋጣሚ ብዝኾነ ምኽንያታት ፈሪሰናና እምበር ኣብ ድመጽእ ክልተ ጋንታ ወሲኽና ክንቀርብ ተስፋ ኣለና ማለት እዩ። ለውጢ ኣብ ናይ ዲስፕሊን ብሓፈሽኡ በቲ ሕጊ ኩዕሶ እግሪ ኢና ንኸይድ። ተወሳኺ ኸኣ ካብቲ ሕጊ ኩዕሶ እግሪ ንላዕሊ ኣብ መንጎና ብዙሕ ዘገድሰና ናይ ፖሊስ ናይ ሓለዋ ገለ የብልናን። ሓደ ዓይነት ሓደ ፋሚሊ ስለ ዝኾንና ደንበ ናይቲ ትካል እውን ስለ ዘለዎ ካብቲ ዓቐኑ ዝሓለፈ ዲስፕሊን ጉድለት ተመጺኡ ብማሕበር ወነንቲ ታክሲ ዞባ ማእከል ናይ መቕጻዕቲ ናይ ስነ ስርዓት ስለ ዘለውና ብኡ ኸኣ ካብ ብዝኸበደ መቕጻዕቲ ናብኡ ንኸዶ ማለት እዩ። ስለዚ ናብኡ ንሕልፎም ብገንዘብን ብሕግን ከኣ መቕጻዕቲ ህብዎም ማለት እዩ። ኣዝዩ ሎሚ ዓመት ብጣዕሚ ዋላ እውን ኣብዚ ነካይዶ ዘለና ነቲ ጸወታ ገምጋም ወሲድና ኣዝዮም ንኣሽቱን ታለንት ተታሒዞም ዘለዉ ብሚኒስትሪ ምክልኻልን ከምኡ ኸኣ ናይ ዞባ ማእከልን ድያኑ ጌርና ኣብ ዞባ ማእከል ዝነጥፉ ማለት እዩ። ኣዝዮም ንኣሽቱ እዮም፣ ትስፉዋት እዮም። ስለዚ ብኦም ኢና ንኺዶ ዘለና። እቲ ጸወታ ከም ዝሕይል ፈሊጥና፣ ንሳቶም እውን ኣዝዮም ኢንዱራንስ ዘለዎም ድያኑ እዮም፣ ብቑዓት ድያኑ እዮም። ብኦም ኢና ነካይዶ ዘለና። ካብ ናይ ዓሚ ኸኣ ፍልይ ዝበለ ዝረኣና ኣሎ ኸኣ ኣዝዩ ብረቂቕ፣ በቃ ብጸቢብ ተሰዓዒረን እየን ነጥቢ ሒዘን ዘለዋ። ኣብ ቀዳሞት ተወዳደርቲ ዘለዋ 6ን 4 ነጥቢ ኣለዋ። ኣብ ሳልሰይቲ ሓንቲ ነጥቢ ሒዛ ኣላ፣ እታ ሓንቲ ኸኣ 0 ነጥቢ ሒዛ። ክልቲኤን እዚኤን ኣብ ደረጃ እየን ኣትየን ዘለዋ። እቲኤን ግን እታ ሓንቲ ክልተ ዕድል ሒዛ ክትኣቱ እያ፣ ጋንታ ውፉያት። ጋንታ ውፉያት ሓንቲ ዕድል ሒዛ ክትኣቱ እያ፣ ጋንታ ሓድነት ከኣ ክልተ ዕድል፣ እዛ ሓንቲ ዕድል ጋንታ ሓድነት ክትኣቱ ከላ፣ ጋንታ ውፉያት ክልተ ዕድል ንማዕረን ንስዕረትን ሒዛ ክትኣቱ እያ ማለት እዩ። ስለዚ ኣብዚ ጋንታ ውፉያት ሎሚ እንድሕር ስዒራታ፣ እታ ዘዋሪት ዋንጫ ናይ ሓላላ ጌራ ክትወስዳ እያ። ጋንታ ሓድነት ተተዓዊታ ኸኣ ንመጀመርያ ግዜ ኣብ ከብሓ ክትእትዋ እያ ማለት እዩ እታ ዋንጫ። እወ፣ ምናልባት ኣቐዲመ ንማሕበር ወነንቲ ታክሲ ዞባ ማእከል ክብ ዝበለ ምስጋናይ ከመስግኖም ደሊ። ምኽንያቱ ካብ ጎንና ከይተፈላለዩ ካብ ዝለዓለ ስጋዕ መጨረሻ ኩሉ ብንዋት ይኹን ብገንዘባዊ ሓገዛት ኩሉ ይገብሩልና እዮም። ስለዚ ነቲ ቦርድ ማሕበር ኣካያዲ ማሕበር ታክስን ከነመስግኖም ንፈቱ ማለት እዩ። ንኹሎም ከኣ ተጻወትቲ። ምናልባት ንሕና መደባትና ዘሎ ቅድሚ ሕጂ ሓንቲ ጋንታ ተዓወተት ኢና ኣብ ናይ ሚኒስትሪ ኹን ኣብ ናይ ደም ኹን ነሳትፋ ነርና። ሕጂ ግን ነቲ ውጽኢትና ነቲ ብቕዓት ናይ ተጻወትናን ርኢና ግን ሓንቲ ጋንታ ሕሪቲ ጋንታ ከነቑማ ኢና። እታ ሕሪቲ ጋንታ ከኣ ኣሰልጠንታን ስታፍን ናታ መዚዝና ውጽኢታ ክንሪኦ ኢና። ኣብቲ ዝግበር ብናይ ደም ናይ ሚኒስትርታት ዝካየድ ብማሕበር ስለ ንኣቱ ማለት እዩ። ስለዚ ኣብኡ ርኢና ከኣ እታ ጋንታ ምስቲ ባጀት እንታይ ትወስድ ርእዮም ከኣ እቶም ኣካየድቲ ማሕበር ወላ ሓንቲ ንዓና ቀጽሉ ጥራይ ስለ ዝብሉና ምናልባት ለውጥታት ከነምጽእ ተስፋ ንገብር። ሕራይ ኣብ መጨረሻ ግን ከመስግኖም ዝደሊ ኣካላት ኣለውና። ንኮሚሽን ባህልን ስፖርትን ኤርትራ፣ ከምኡ እውን ንመኮንን ሓበሬታን ጎስጓስን ሚኒስትሪ ምክልኻል ጨንፈር ስፖርት፣ ንኹሎም ድያኑ ዞባ ማእከል፣ ፌደሬሽን ዞባ ማእከል፣ ንኹሎም ኣብ ጎንና ኮይኖም ዝለዓለ ዝሳተፉ ዘለዉ፣ ከምኡ ከዓ ንህፃናት ግራስሩት ምምሕዳር ንኡስ ዞባ ቲራቮሎ፣ ንዚኦም ንኹሎም ከመስግኖም ደሊ ማለት እዩ። ኣብኡ ከዓ ምስኡ ከዓ ካብ መጀመርያ ስጋዕ ንውድእ ከዓ ንሚኒስትሪ ዜና፣ ክፍሊ ሬድዮ፣ ከምኡ እውን ቲቪ ኤረ ናይ ብሓቂ ስጋዕ ሕጂ ተፈለውና ኣይተፈለዩናን ብልባዊ ምስጋና ይክቦም ደሊ። የቐንየለይ። ምናልባት እዚ ኣብ ዓመት ነካይዶ ውድድር ዕላምኡ ባዕሉ እቲ ነካይዶ ዘለና ወቕቲ ወይ ወርሒ ሰነ ስለ ዝኾነ፣ ባዕሉ ክምልሶ ስለ ዝኽእል፣ እዚ ሰነ እዚ ካብ ዕለት 1 ስጋብ 30 ዘሎ ወርሒ ሙሉእ ረዚን መዓልቲ እዩ። ናይ ዓማታት ዝኽሪ ዝዝከረሉ፣ ዝኸብረሉ ግዜ ስለ ዝኾነ፣ ብምኽንያቱ ዘይኮነ ንዕኦም ንምዝካር ዝግበር ውድድር፣ ምስኡ ኣልግብ ኣቢልካ ቅድሚኡ ዝተኻየደ ናይ ሓጎስ፣ ናይ ደስታ፣ ናይ ናጽነት በዓል ነይሩ። ናቱን ወዲእኻ ኣብዚ ኸኣ እቲ ናይ ዝክሪ በዓል ከኣ ብኸምዚ ዓይነት መንፈስ ዘለዎ ናይ ፍቕሪ፣ ናይ ሰላም፣ ናይ ራህዋ ክኾነልና ተባሂሉ መንእሰያትና ከኣ ኣብ ካልእ ዘይኮነ ብስፖርት ዝመጽእ ዓቢ ስፖርት፣ ምኽንያቱ ናይ ፍቕሪ፣ ናይ ሕውነት፣ ናይ ሓድነት ባህሪ ስለ ዘሎ ንኸምኡ ተባሂሉ ነዚ በዓል ከኣ ብኸምዚ ክንዝክሮ ስለ ዘለና በዚ በዓል እዚ ሓሳባትና ነሐድሰሉ፣ ተግባርና ኩሉ ንቕይረሉ ወቕቲ ጌርና ስለ ንሪኦ ዓመት ዓመት ነዚ ተዳሊና ብኸምዚ ዓይነት ነሕልፎ። ኣብ ስፖርት ዓይነት እንተኾይኑ ኣብ እግሪ ኩዕሶ ጥራይ ኢና ተጸሚድና ዘለና። ግን ብዓቢኡ እቲ በዓላት፣ እዚ ንጥፈታት ግን ከምዚ ንፈልጦ ኩሉ ግዜ ንገልጾ ኢና። ኣብ ልምዓት ኣብ ዝተፈላለየ፣ ብዓቢኡ ኸኣ ኣብቲ ደም ምልጋስ። ደም ዓቢ ነገር እዩ። ኣብዛ ወርሒ እዚኣ ኣብ ዓመት ኣርባዕተ ግዜ ንህብ ነርና። ምስቲ ደም ባንኪ ዘሎ ምርዳእ ግን ምስቲ ዘሎ ኣብ ዓመት ክልተ ግዜ ገይሩልና ኣሎ። ሎሚ ዓመት ኣብ ወርሒ 1 ሂብና ነርና። ሕጂ ካልኣይ ግዜ ኸኣ ወርሒ 6 ንህብ ኣለና ማለት እዩ። ምስ ከምዚ ባዕሉ ዝመርሓና ስለ ዝኾነ ኣብ ዝደለየ ሰዓት ከኣ ኣዳልውልና ምስ በለና እቲ ዝህበና ናይ ደም ባንኪ ክሳይ ርእዩ ኣብ ዝኾነ ክነዳልወሉ ጸገም የብልናን። ግን በቲ እሱ ሕጂ ውፅኦ ዘሎ መምርሒ ኣብ ክልተ ግዜ ንህብ ኣለና። ኣብ ዝሓለፈ ወርሒ 1 ሂብና፣ ሕጂ ኸኣ ኣብ ወርሒ 6። ኣብዚ ወርሒ እዚ ክንህብ ከለና ኸኣ ኩሉ ዘጠቓለለ እቲ ደምሲ ደም ስለ ዝሃቡና፣ መስዋእቲ ስለ ዝኸፈሉ ኢና ንሕና እዚ ዕድል እዚ ረኺብና ነተንፍስ ንቕጽል፣ ህይወትና ዝምራሕ ዘሎ፣ ወለዶና ዝቕጽል ዘሎ። ንዚኦም ከኣ ንናቶም ዝኽሪ ኸኣ ኩሉ ነገር ንያት ክትገብር ስለ ዘለካ ሓደ ኣብነት ደም እዩ። ደም ሂብና ሕብረተሰብና፣ ደም ሂብና ኣዴታትና፣ ደም ሂብና ኣንስትና፣ ደም ሂብና ደቅና። ብዓቢኡ ኸኣ ንሕና ኣብ ናይ ሓደጋ ቦታ ስለ ዘለና ደም ግድን እዩ፣ ነብስና ኢና ነቐምጥ ስለ ዝኾነ ምስ ከምዚ ኩሉ ዝኽሪ ጌርካ ኣብዚ ዕለት እዚ፣ ኣብዚ ከቢድ ረዚን ዕለት መስዋእቲ ጌርካ ነዚ ስራሕ እዚ ተገዲስካ ክጽብቐልካን ክትጉስጉሰሉ ኸኣ ንኻልእ ነዚ ንእሽተይ ወለዶ ኸኣ ዋ እዚ ወርሒ እዚ ስፖርት ንምንታይ ይግበር፣ ኣብዚ ከምዚስ እንታይ ስለ ዘሎ እዩ እናተባሃለ እዞም ንኣሽቱ ደቅና ንብሎም ከኣኒ ሰቦ ቀሊል ኣይኮነን። ኣብቲ ታክሲ ዘሎ ዓቕሚ ሰብ ኣብ ውላዱ ሎም መዓልቲ ከምዚ ኣሎ ኢሉ ክዕልል ከሎ ብምኽንያት 20 ሰነ ደም ክንልግስ ኢና፣ ብምኽንያት 20 ሰነ ስፖርት ጌርና ንፍቕሪ ንሓድነት ክንገብር ኢና ኢልካ ስለ ዝግበር ብኸምዚ እቲ መደብና ሰሪዕና ንኸይድ። ኣሎ ቀጻሊ ኣርባዕተ ዘይኮነ ሕጂ ማዕረ እቲ ብምሉኡ ዋላ ክንምልኦ ዘይከኣልና፣ ንኣብነት ሓንቲ ጋንታ ሓምሸይቲ ተዳልያ ነይራ፣ ናይ ገለ ምቅራባት ምጉዳል ኣጎዲላ። ሕጂ ሓሙሽተ ዘይኮና ሽዱሽተ፣ ከምኡ እናበልና ሸውዓተ ሸሞንተ ክንገብረና በቲ ነቑጣ ከም ዝጽዋዕ እናገበርና እውን ክነብዝሐን ኢና። ወክል ብኡ መጠን ከኣኒ ሓደ ሸሞንተ ጋንታ እንተመጺእና ኣለና እቲ ውድድር ዝሰፍሕ ብኡ መጠን ከኣኒ እቶም ተጻወትቲ እቲ ካልእ ካልእ ኩሉ ነገር ስለ ዘድልየካ ንዚ ኢና ንዳለወሉ። ምናልባት እዛ ከም ዝበልኳ እዛ ሓምሸይቲ ጋንታ ተቐራሪባ ነይራ፣ ናይ ቴክኒክ ጉዳይ ግን ኣይቀጸለትን። ንዓመታ ግን ተዳልያ ክትመጽእ ተስፋ ኣለና። ካልእ ጋንታ እውን ከምኡ ናቶም ቅንኢ ወይ ጽቡቕ መንፈስ ዘለዎ ቅንኢ ገይሮም ክኽተልዎም ብዙሓት መንእሰያት ስለ ዘለዉና ከምኡ ክነብዝሐን ንዳሎ ኢና። እዋ ኣብዚ ውድድር እዚ ዓብላልነት ኣለና ክንብል ንኽእል ናይ ግድን ኢና። ዓብሊልና ክንወስዶ ዘኽኣለና ሓንቲ እዛ ጋንታ እዚኣ፣ እዛ ጋንታ ውፉያት እዚኣ ስማ ተረኪባቶ ዘላ ከቢድ ወይ ከዓ ረዚን ስም ስለ ዝኾነ ነዚ ሓላፍነት ወሲዳ ብግቡእ ልዕሊ ነዊሕ ጥርናፈ ጌራ ነዚ ጋንታ እዚኣ ክንዕወተላ ኢልና ብመደብ ኢና ሒዝናዮ መጺና። ስለዚ ንዓና ፍልይቲ ክብሪ እያ እዛ ዓወት እዚኣ። ተኻየደ ናይ ሎሚ ዓመት ውድድር ብድሆታት ደይኮነ ኣነ ጽቡቕ ነገር እየ ክገልጾ ደሊ። ምኽንያቱ እንድሕር ኢልና ቅድሚ ሕጂ ብክልተ ጸወታ ተጻዊትካ ዋንጫ ትወስድ ነርካ። ሕጂ ግን እተን ጋንታታት ዋሕዲ ስለ ዘለወን ኣርባዕተ ጥራሕ ምስ ምዃነን እቲ ዓመት ዓመት ኣነ ኢንተርቪው ክገብር ከለኹ ምሳኹም ዝዛረቦ ዝነበርኩ ጅሮ ንብል ነይረ፣ ጅሮ ንኸኣ ኮይኑ። ሕጂ እውን ዕጉብ ኣይኮንኩን ኣነ። ንምንታይ ተኢልና ጋንታ ውሒደን ኣለዋ። ከምቲ እቲ ማሕበር ተገዲሱ ዳለዎ ዘሎ ነዚ መደብ እዚ እተን ጋንታታት ብዝሕ እንተዝብላስ እቲ ውድድር ምመቀረ ነይሩ። ሕጂ ግን እታ ዝያዳ ነዚ ዓመት እዚ ንዓይ ደሐጎሰትኒ ብድሆ ደይኮነሲ እታ ኣብ ጅሮኒ ምዃና ብጣዕሚ ተሓጒሰላ ማለት እዩ። ግጥማት ኩዕሶ መርበብ ዞባ ማእከል ብቐዳም 14 ሰነ ብኽልተ ግጥማት ቀጺሎም ተኻይዶም። ግጥማት ኩዕሶ መርበብ ዞባ ማእከል ቀዳም ብኽልተ ግጥማት ኣብ ዝቐጸለሉ ዓበይቲ ክለባት ደቂ ኣንስትዮ ክለባት ሓሬናን ስኒትንን ገጢመን። ብገዳይም ተጻወትቲ ዝቖመት ጋንታ ስኒት ድማ ኣከታቲላ 25 ብ10፣ 25 ብ10ን 25 ብ16ን ብምስናፍ ንጸወታ 3 ብ0 ተዓዊታትሉ። ዝቐጸለ ጸወታ ናይ ደቂ ተባዕትዮ ኮይኑ ክለባት ሓሬናን ዓምበርበርን ገጢመን። ኣብቲ ሓያል ህልኽ ዝተራእየ ጸወታ ጋንታ ዓምበርበር በቲ ሓያል ኣጥቃዓያ ሽደን ተስፋይ እናተሓገዘት ድማ ንጸወታ 25 ብ23፣ 25 ብ23 ከምኡውን 27 ብ25 ብምስዓር ንጸወታ 3 ብ0 ተዓዊታትሉ። ብጋንታ ሓሬና ድማ ኣጥቃዓያ ኣምባሳደር ጎይትኦም ዘርኣዮ ጸወታ ዝነኣድ ነይሩ። ብተወሳኺ እውን ኣብቲ ዕለት ፈደሬሽን ኩዕሶ መርበብ ዞባ ማእከል ናይዚ ወርሒ ሽልማት ብሉጻት ተጻወትትን ኣሰልጠንትን ተሸሊሙ። ኣብ ሳልሳይ ዲቪዥን ደቂ ተባዕትዮ ኣቤል በርሀ ካብ ጋንታ ጋላ ነፍሒ፣ ኣብ ካልኣይ ዲቪዥን ደቂ ተባዕትዮ ናትናኤል እያሱ ካብ ጋንታ ደንበ ሰምበል፣ ካብ ክለባት ደቂ ኣንስትዮ ድማ ሳሌም ላይነ ካብ ጋንታ ንስሪ። ኣብ ቀዳማይ ዲቪዥን ደቂ ተባዕትዮ ኣምባሳደር ጎይትኦም ካብ ጋንታ ሓሬና፣ ኣብ ደቂ ኣንስትዮ ድማ መዋእል ዓንደብርሃን ካብ ጋንታ ሳዋ ኮይኖም ተሸሊሞም። ከምኡውን ብሉጻት ኣሰልጠንቲ ኮይኖም ዝተሸለሙ ዘርኢ ተኽለዝጊ ኣሰልጣኒ ጋንታ ኢራብን ያዕቆብ ክፍላይ ኣሰልጣኒ ጋንታ ደቂ ኣንስትዮን ሳዋን እዮም። ግጥማት ኩዕሶ መርበብ ዞባ ማእከል ረቡዕን ቀዳምን ብዝተፈላለዩ ጸወታታት ክቕጽል እዩ። ብምኽንያት መዓልቲ ናጽነት ብፈደሬሽን ባይታ ቴኒስ ዞባ ማእከል ተወዲቦም ክካየዱ ዝጸንሑ ውድድራት ባይታ ቴኒስ ትማሊ ሰንበት ተዛዚሞም። ፈደሬሽን ባይታ ቴኒስ ዞባ ማእከል ዓመት መጸ ዘካየዶ ብዋንጫ ናጽነት ዝፍለጥ ውድድር ባይታ ቴኒስ ካብ ናይ ዝሓለፈ ዓመት ኣብ ዘካየዶ ውድድር ኣብ ብዝሒ ዓቕሚ ሰብ ብዝያዳ ዝተፈለየ ብምክያዱ መሳጢ ውድድር ኣካይዱ። ኣብቲ ኣጋጣሚ ምክትል ፕረዚደንት ባይታ ቴኒስ ዞባ ማእከል መምህር ጊደዎን ኣብ ዘስምዖ ቃል፣ ኣብዚ 2 ዓመት ተሳትፎ ደቂ ኣንስትዮ ካብ ናይ ቅድሚ ሕጂ ውድድር ዝወሓደ ቁጽሪ እኳ እንተሎ ዝያዳ ንሰርሓሉ ኣለና ክብል ሓቢሩ። እዚ ከምዚ ኢሉ እንከሎ ኣብ መወዳእታ ወርሒ ሚያዝያ ዝጀመረ ኣብ ወርሒ ግንቦት ዝተዛዘመ ሻምፒዮን ዞባ ማእከል ናይ መዕጸዊ መደብ ኣካይዱ። ኣብቲ ንመጀመርያ ግዜኡ ሻምፒዮን ባይታ ቴኒስ ዞባ ማእከል ዘካየደሉ ውድድር ብናይ ጽምዲ ውድድር ዝፍለጥ ውድድር ኣሰላሲሉ ነይሩ። ዝተገብረ ውድድር ድማ ናይ ትሕቲ 12 ዓመት ደቂ ኣንስትዮ ምስ እንዕዘብ ቀዳመይቲ ከነኣን ሙሴ ክትከውን እንከላ ካልኣይቲ ቅሳነት ተኽለሃይማኖት፣ ሳልሰይቲ ቢታንያ ሙሴ። ኣብ ደቂ ተባዕትዮ ትሕቲ 14 ዓመት ቀዳማይ ላሜክ ስምኦን፣ ካልኣይ ኬብሮን ተሾመ፣ ሳልሳይ ዮናታን ሰሎሞን። ኣብ ናይ ደቂ ተባዕትዮ ልዕሊ 50 ዓመት ቀዳማይ ሜጀር ተስፋይ ዮሴፍ፣ ካልኣይ ገብረእግዚኣብሄር ገብረመድህን፣ ሳልሳይ ጸጋይ ተኣምራት ኮይኖም ውድድሮም ዛዚሞም። ዝኸበርኩም ተዓዘብትና፣ ምስ ምክትል ፕረዚደንት ባይታ ቴኒስ ዞባ ማእከል መምህር ጌደዎን ፍስሃየ ሓጺር ዕላል ኣካይድና ኣለና፣ ይስዕብ። ውድድር ናጽነት ባይታ ቴኒስ ዞባ ማእከል ዓመት ዓመት ትካየድ ነበረት ውድድር ኮይና፣ እዛ ዓመት እዚኣ እውን ካብኡ ብዘይፍለ ኣካይዳ ናይ ሲንግልስ ውድድር ወይ ናይ ንጽል ውድድር ንብሎ ትካየድ ዘላ ውድድር እያ። ኣብዛ ውድድር 185 ዝኾኑ ተወዳደርቲ ተሳቲፎም፣ ካብ ዕለት 17 ግንቦት ስጋብ ሎማዓንቲ ዕለት 15 ሰነ ድማ ብጥርኑፍ ክካየድ ጸኒሑ። 185 ውድድራት ድማ ክብድ ዝበለ ውድድራት እዩ ተኻይዱ። ካብ ካልእ ውድድራት ናይ ናጽነት ትካየድ ነበረ ድማ ብዝሒ ተወዳደርትን ብዝሒ ውድድራትን ዝተኻየደትላ ውድድር ነይራ እዚኣ። እታ ካልኣይቲ ውድድር ቻምፒዮን ናጽነት ዞባ ማእከል ትብል ዘላ ንመጀመርታ ግዜ ትካየድ ዘላ ውድድር እያ። እዛ ውድድር እዚኣ ድማ ናይ ዳብልስ ቶርናመንት ወይ ከዓ ናይ ጽምዲ ውድድር ንብሎ ንምትእትታው ዝሓለነ እያ ነይራ። ሕጂ ትጅምር ኣላ። ስጋብ ሕጂ ተኻይዱ ይፈልጥን እዩ እዚ ናይ ዳብልስ ቶርናመንት። ሕጂ ንመጀመርታ ግዜ ተኻይዱ ብኣዝዩ ውዕዉዕ መንፈስ፣ ብኣዝዩ ክቱር ድሌት ናይ ተጻወትትን ተወዳደርትን እዩ ተኻይዱ። 37 ጋንታታት ድማ ካብ ሰለስቲኤን ክለባት ተሳተፍቲ ነይረን ኣብዛ ውድድር እዚኣ ማለት እዩ። እዛ ውድድር እዚኣ ካብ ዕለት 27 ሚያዝያ ስጋብ ዕለት 11 ግንቦት ድማ ተኻይዳ። ምስዛ ናይ ውድድር ናጽነት ሎማዓንቲ መዛዘሚ ጽምዲ ክግበረላ ኣሎ ማለት እዩ። ተሳታፍነት ደቂ ኣንስትዮ ኣብ ባይታ ቴኒስ ኣዝዩ ጽቡቕ ዝነኣድ እዩ ጸኒሑ። ኣብ ዝሓለፈ ቁሩብ ክልተ ሰለስተ ዓመታትን ቁሩብ ዝሕታለ ይረኣዮ ኣሎ። ንኣብነት ክንርኢ እንተደሊና ኣብዛ ውድድር ናጽነት 185 ተወዳደርቲ ክህልዉ ከለዉ፣ 107 ካብዚኦም ደቂ ተባዕትዮ እዮም። እቶም ከባቢ 68 ዝኾና ድማ ደቂ ኣንስትዮ ይኾና ኣለዋ። ስለዚ ዳርጋ ናይ ዕጽፊ ፍልልይ ገይረናላ ኣለዋ። ነዚ ድማ ካብቲ ዓቢ ፕሮጀክት ከም ፈደረሽን ተታሒሹ ዘሎ ሱታፌ ደቂ ኣንስትዮ ከመይ ጌርና ንብርክተሉ፣ እቲ ቁጽሪ ንብርክተሉ መገዲ ንምፍጣር እዩ። ስለዚ እዚአን ካብተን ቀንዲ ዕማማት ናይ ፈደረሽን ኮይነን ዘለዋ ኣብዚ እዋን እየን ማለት እዩ። ካብቲ ዝዓበየ ምኽንያት ዝኸውን ዘሎ ስጋብ 18 ዓመት ዕድመ ዝኣኽላ ጽቡቕ ሱታፌ ናይ ደቂ ኣንስትዮ ኣለና። ዋላ እቲ ቁጽሪ እንተርኢናዮ እውን ዳርጋ ብማዕረ እዩ ዝመጽእ ኣብ ትሕቲ ዕድመ ዘሎ። 18 ሕልፍ ምስ ብላ ግን ዳርጋ እቲ ድሌት ናይ ተጻወትቲ እናጎደለና ስለ ዝኸይድ ዘሎ ንዓ ከመይ ጌርና ንብርኸላ እያ እታ ዝዓበየት ፕሮጀክት ዘላ። ስለዚ እታ ጸገም ተላልያ ኣላ፣ እታ ፍታሕ ከመይ ጌርና ንረኽበላ ግን ገና ኣብ መጽናዕቲ እዩ ዝርከብ ዘሎ ፈደረሽን ማለት እዩ። ካብ ዝሓለፈ ዓመትን ሕጅን ክትሪኦ ከለኻ ተሳታፍነት ትሕቲ ዕድመ ኣዝዩ በሪኹ እዩ ዘሎ። ንባዕሉ እውን እቲ ኣፍልጦ ባይታ ቴኒስ ዓመት ሕጂ ዝነበሮ ቁሩብ ዓቢ ፍልልይ ከም ዘለዎ ተራእዩ ኣሎ። ስለዚ ድማ ቁጽሪ ተሳተፍቲ ዝነበረ ትሕቲ ዕድመ ዓመን ሕጅን ኣዝዩ ዓቢ ፍልልይ ኣለዎ። ወላ ተሪእናዮ ኣብቲ ጸብጻብ እውን ዳርጋ ሰለስተ ዕጽፊ ናይ ልዕሊ ዕድመ ዘለዉ ትሕቲ ዕድመ ተወዳደርቲ እዮም ዘለዉና። ንባዕሉ እውን ናይ ግራስሩት መደባት ክለባት ዘካይዶ ኣብ ክረምቲ ዓቢ ጽልዋ እዩ ዘለዎ ኣብዚ ጽልዋ እዚ። ነዚ እውን ብዝለዓለ መገዱ ክስርሓሉ ተሓሲቡ ኣሎ። ስጋብ ሕጂ እውን ናይ ግራስሩት መደባት ብክለባት ጥራይ ተታሒዙ ጸኒሑ። ፈደሬሽን ባይታ ቴኒስ ዞባ ማእከል ግን ብሓደ ጥርኑፍ መገዲ ዝገብረሉ መገድታት ኣኣብ ንኡስ ዞባታቱ ነናተን ናይ ግራስሩት መደባት ዘካይዳሉ መገዲ ሓንጺጹ ስለ ዘሎ፣ እዚ ነቲ ተሳታፍነት ናይ ትሕቲ ዕድመ ዝያዳ ከም ዝበርኾ እምንቶ ኣለኒ ማለት እዩ። ዓቢ ስራሕ ይጽበየና ዘሎ። ከምቲ ዝበልናዮ፣ ባይታ ቴኒስ ሰብ ዘይፈልጦ ናይ ልዕሊ ሓደ ዘመን ታሪኽ እዩ ዘለዎ ኣብ ኤርትራን ብሕልፊ ድማ ኣብ ከተማ ኣስመራ። ካብ 1905 ኣብ ክለብ ማሕበር ቴኒስ ኣስመራ ዝጀመረ ባይታ ቴኒስ ስጋብ ሕጂ ኸኣ ይቕጽል ኣሎ። ዓቢ ሰረት እዩ ዘለዎ ባይታ ቴኒስ ኣብ ኤርትራ። ስለዚ ነዚ ከመይ ጌርና ንቕጽለሉ ዳርጋ ተመስረተ ሰረት ስለ ዘለና ንዓኡ ከመይ ጌርካ እናወሰኽካሉ ትኸይድ እዩ። ስለዚ ነዚኤን ብኩሉ ኣካላት እናተሓባበርካ ኣብ ኣህጉራውያን ውድድራት ከመይ ጌርካ ተዓወትቲ ተወዳደርቲ ትሰርሓሉ መገዲ ናይ ኩሉ ኣካል ስራሕ ምዃኑ ኢና ንእምንቶ ዘለና። ስለዚ ፈደሬሽን ባይታ ቴኒስ ይኹን ሃገራዊ ፈደሬሽን ይኹን ክለባት በብወገነን ነናተን ዕማም ፕላን ሒዘን ስለ ዝብገሳ ዘለዋ ኣብ ዝለዓለ ኣብ ዝመጽሉ ዓመታት ዓቢ ለውጢ ክንርኢ ምዃንና ዓቢ እምንቶ ኣለኒ ማለት እዩ። ሕጂ ብመሰረቱ ምስ ምምሕዳር ዞባ ማእከል ብምርድዳእ ኢና ውድድራትና ንሰርዕ ጸኒሕና። እዛ ዓመት እዚኣ ፍሉይ ደብላ ሓንቲ እተኻየደት ውድድር፣ ውድድር ደቂ ኣንስትዮ ንመጀመርታ ግዜ እተኻየደት ብምርድዳእ ምስ ሃገራዊ ፈደሬሽን ተኻይደት ነይራ። ብክልቲኤን ብሃገራዊ ፈደሬሽንን ፈደሬሽን ባይታ ቴኒስ ዞባ ማእከል ተሰማሚዖም ድማ ብምትሕባር ክልቲኤን ሓንቲ ውድድር ተኻይደን ነይረን። ብዘይ እውን ኣብ ፈደሬሽን ባይታ ቴኒስ ዞባ ማእከል መደብ ሒዝዎ ዘሎ እዛ ዓመት እዚኣ ንመጀመርታ ግዜ ናይ ዊልቸር ውድድራት ከዳሉ መደብ ሒዙ ኣሎ። ንመስከረም ናይ ሚክስድ ዳብልስ ንመጀመርያ ግዜ ብደቂ ተባዕትዮን ደቂ ኣንስትዮን ኣብ ሓንቲ ጋንታ ዝሳተፉሉ ንጥቅምቲ መደብ ሒዙ ኣሎ። እታ ዘዋሪት ዋንጫ ንብላ ነበርና ድማ ብፍልይ ዝበለ መገዲ ንኹሉ ነጥብታት ናይ ዓመት ኣብ ግምት ብምእታው፣ ራንኪንግ ብምእታው ውድድራት ክነእትወሉ ሓሲብናዮ ዘለና እዩ። ስለዚ ካብቲ ቅድም ዝጸንሐ ጸገማት ራንኪንግ ደይምህላው እዩ። ራንኪንግ ደይምህላው ነታ ውድድር ጥራይ ሰብ ሓስብ። ሕጂ ግን ዓመት ሙሉእ ዝዝርጋሕ ውድድራት ኣብ ነጥቢ እንድሕር ኣእቲኻ ተሳታፍነትን ወላ ተወዳዳርነት ኣብተን ክለባት እውን ስለ ትዕዝዝ ኣብኡ እዩ ዘሎ እቲ ቀንዲ ዕላማና ኣብዚ እዋን እዚ ማለት እዩ። ኣብ ከተማ ባጽዕ ብምኽንያት 20 ሰነ መዓልቲ ሰማእታት ውድድራት ቅድድም ብሽክለታ ይካየዱ ኣለዉ። ፈደሬሽን ቅድድም ብሽክለታ ዞባ ሰሜናዊ ቀይሕ ባሕሪ ብምኽንያት 20 ሰነ መዓልቲ ሰማእታት ኤርትራ ዝተዳለወ ኣብ መንጎ ኩለን ዲቪዥናት ማውንቴን ባይክን ዳይኮርሶን ናይ ክልተ ሰናብቲ ውድድር ቅድድም ብሽክለታ ኣብ ባጽዕን ጊንዳዕን ሰሪዑ። ብ15 ሰነ ኣብ ባጽዕ ኣብ ዝተኻየደ ውድድር ካብ ተወዳደርቲ ሳልሳይ ዲቪዥን ናይ 12 ኪሎ ሜተር ዑዘዲን ኑራይ ቀዳማይ ክወጽእ እንከሎ፣ ሮቤል ዮሴፍን ሰነድ ምሕረትኣብን ናይ ካልኣይን ሳልሳይን ደረጃ ብምሓዝ ውድድሮም ዛዚሞም። ኣብ ናይ ካልኣይ ዲቪዥን 18 ኪሎ ሜተር ድማ ቀዳማይ ሜልኣብ ክብረኣብ፣ ካልኣይ ኤዶም ቴድሮስ፣ ሳልሳይ ድማ መድሃኔ ዘርኣይ። ኣብ ናይ ደቂ ኣንስትዮ 15 ኪሎ ሜተር ድማ ሳዕድያ ሑሴንን መኽሰብ ዳንኤልን ቀዳመይትን ካልኣይትን ኮይነን ተዓዊተን። 48 ኪሎ ሜተር ዝሽፍን ናይ ቀዳማይ ዲቪዥን ውድድር ናትናኤል ያሬድ፣ ኻልድ ዓብዱለጢፍን ናሆም ቴድሮስን ሰለስተ ዕዉታት ብምዃን ተዓዊቶም። ቀጺሎም ብድሙቕ ደገፍ ተዓዘብቲ ተሰንዮም ናይ 60 ኪሎ ሜተር ውድድር ዘካየዱ ናይ ዳኮርሶ ተወዳደርቲ ኣንዋር ማሕሙድ ካብ ጊንዳዕ ቀዳማይ ብምዃን ናይ መዛዘሚ ሕንጻጽ ረጊጹ። መድሃኔ ተስፋጋብር ካብ ባጽዕ፣ ያሬድ ታደሰ ካብ ጊንዳዕ ድማ ስዒቦሞ። ብምኽንያት 20 ሰነ መዓልቲ ሰማእታት ኤርትራ ዝተዳለወ ቅድድም ብሽክለታ ዝመጽእ ሰንበት 22 ሰነ ኣብ ጊንዳዕ ክቕጽል እዩ። ግጥማት ሊግ ዓንሰባ ትማሊ ሰንበት ብኽልተ ግጥማት ቀጺሎም ተኻይዶም። ናይ ካልኣይ ዙርያ ግጥማቱ ካብ ዝፍልም ሳምንታት ኣቑጺሩ ዝርከብ ግጥማት ኩዕሶ እግሪ ሻምፒዮን ሊግ ዓንሰባ ብሰንበት 15 ሰነ ብኽልተ ግጥማት ቀጺሉ ተኻይዱ። ኣልነስር ምስ ደንደን ኣብ ዝተረኸባሉ ኣብ ውሽጢ 2 ደቓይቕ እያ ኣልነስር ንልዳት ደንደን ደፊራቶ። ዑስማን እድሪስ ብዘመዝገባ ፈላሚት ሸቶ ንጸወታ ክትመርሖ ተራእያ። ደንደን ኣብዛ ጸወታ መስመር ምክልኻሎም ከጽንዑ ብዘይምኽኣሎም ደሓን ዝኾነ ጸወታ እዮም ኣካይዶም። ናይ ዕረፍቲ ግዜ ብምእኻሉ ብዘይተወሳኺ ሸቶ ብመሪሕነት ኣልነስር ንዕረፍቲ ወጺኤን። ኣብ ካልኣይ እብረ ጸወታ ደንደን ሓያል ፈተነታት ኣልነስር ከምክኑ እዮም ተራእዮም። ክሳብ መበል 76 ደቓይቕ ብወገን ክልቲኤን ተጋጠምቲ ንሸቶ ዝበጽሐ ኣይነበረን። ዮሃንስ ሃይለ ካብ ኣልነስር ግን ነቲ ዝጸንሐ ወጥሪ ተህድእ ካልኣይቲ ሸቶ ኣመዝገበ። ጸወታ ድማ ብዓወት ጋንታ ኣልነስር 2 ብ0 ተዛዚሙ። ዑመር እድሪስ ካብ ኣልነስር ብሉጽ ተጻዋታይ ናይቲ ግጥም ተጸዊዑ። ብርክት ዝበሉ ተዓዘብቲ ዝተኻፈልዎ ግጥም ኣብ መንጎ ጋንታ ገዛ ባንዳን ኣልሂላልን እዩ ቀጺሉ። ገዛ ባንዳ ኣብ ናይ ካልኣይ ዙርያ ግጥማታ ንመጋጥምታ ስግኣት ትፈጥር ጋንታ ኮይና ኣላ። ኣብዚ ናይ ቀዳማይ እብረ ርክበን ኣብ ምክልኻል ዘድሃበ ጸወተን ናብ ሸቶ ኣይበጽሐን። ብዘይ ዝኾነ ውጽኢት ድማ ንዕረፍቲ ኣትየን። ድሕሪ ዕረፍቲ ገዛ ባንዳ ኣይ ከም ዝጀመርዎን ኣብ 46 ደቂቕ ካብ ሜሮን ገብረመስቀል ዝተመዝገበት ሸቶ ኣየቕሰነቶምን። ናብ ልዳት ኣልሂላል ምምላስ እውን ኣይሓደጎን። እንተኾነ ሕጂ እውን ሜሮን ገብረመስቀል ንጋንቱ ኣልሂላል ኣልሂላል ሸቶ ደገመላ። በዚ ዘይዓገቡ ኣልሂላል ኣብ መበል 84 ደቂቕ ብመንገዲ እቲ ተቐይሩ ዝኣተወ ተጻዋታይ ተመስገን ሃብተዝጊ ሸቶ ሰለሰት። ኣብዚ ግጥም ድማ ኣልሂላል ንገዛ ባንዳ 3 ብ0 ረቲዓታ። ሜሮን ገብረ መስቀል ካብ ኣልሂላል ናይ ጸወታ ብሉጽ ኮይኑ ተረቒሑ። ብምኽንያት መዓልቲ ናጽነት ንኣስታት ክልተ ኣዋርሕ ዝተኻየደ ሻምፒዮን ኩዕሶ እግሪ ንኡስ ዞባ ጾሮና ብ8 ሰነ ተዛዚሞም። ብምኽንያት 24 ግንቦት ሻምፒዮን ኩዕሶ እግሪ ንኡስ ዞባ ጾሮና ብሰንበት 8 ሰነ ተዛዚሙ። ኣብቲ ሓለፍቲ ጨናፍርን ብርክት ዝበሉ ኣፍቀርቲ ስፖርትን ዝተረኸበሉ መዛዘሚ ኣብቲ ኣጋጣሚ ቃል ዘስምዐ ወኪል ኮሚሽን ስፖርት ንኡስ ዞባ ጾሮና መምህር ዑመር መሓመድ ያሲን ኣብ ዝሃቦ ቃል፣ መንእሰያትና ብስፖርት ዓብዮም ንህዝቦምን ሃገሮምን ከጸውዑ ስለ ዝኽእሉ፣ ኣብ ኩሉ ዓይነታት ስፖርት ብተገዳስነትን ብጠባይን ክሰርሑ ለበዋ ኣቕሪቡ። ኣብቲ ኣብ ክልተ ዲቪዥናት ተኸፊሉ ክካየድ ዝወርሐ ጸወታ፣ ኣብ መዛዘሚ ጸወታ ዝተረኸባ ክለባት ምስ ንርኢ ድማ፣ ናይ ምምሕዳር ከባቢ እንዳባ እስቲፋኖስን ምስ ናይ ማእከል ከተማ ጋንታ ኤረናን እየን ተራኺበን። ኣብቲ ዝተኻየደ ጸወታ፣ ካብ መጀመርትኡ ብልዑል ቅልጣፈ ዝጀመረ ጸወታ፣ ቅድሚ ዕረፍቲ ብዝተረኸበት እንኮ ሸቶ መሪሓ ዝወጸት ጋንታ እንዳባ እስቲፋኖስ፣ ዳርጋ ዓወታ ርጉጽ ገይራቶ እያ ንዕረፍቲ ኣምሪሓ። ምኽንያቱ ክልተ ዕድል ሒዛ መዛዘሚ ስለ ዝበጽሐት። ጋንታ ኤረና ግን ሓንቲ ዕድል ሒዛ ናብ ሜዳ ኣትያ። ጸወታ ድሕሪ ዕረፍቲ ምስ ቀጸለ፣ ኣብ መበል 65 ደቂቕ ካብ ኣጥቃዓይ ሴም ኣማኑኤል ሸቶ ረኸበት። በዚ ድማ ጸወታ ተመዓራረየ። ድሕሪ እዚ ዝተወሰኸ ሸቶ ስለ ዘይነበረ ብናይ ሓባር ውጽኢት 1 ብ1 ተዛዚሙ። በዚ መሰረት ኣብ ካልኣይ ዲቪዥን ዝተዓወታ ክለባት እዘን ዝስዕባ እየን። ቀዳመይቲ ጋንታ ዋርሳይ፣ ካልኣይቲ ጋንታ በርቂ፣ ሳልሰይቲ ጋንታ ፈንቅል። ኣብ ቀዳማይ ዲቪዥን ድማ ቀዳመይቲ ጋንታ እንዳባ እስቲፋኖስ፣ ካልኣይቲ ጋንታ ኤረና፣ ሳልሰይቲ ጋንታ ኣንበሳ። ጋንታ ምምሕዳር ከባቢ እንዳባ እስቲፋኖስ ድማ ሻምፒዮን ናጽነት ንኡስ ዞባ ጾሮና ኮይና። ፈደሬሽን ኩዕሶ ሰኪዔት ንኡስ ዞባ ባረንቱ ብምኽንያት 20 ሰነ ኣብ መንጎ ጋንታታት ዝተፈላለዩ ስፖርታዊ ውድድራት ሰሪዑ። እቲ ኣብ ናይ ዙርያ ውድድራት ዝተኻየደ ኣብ ፈለማ ዝተጻወታ ባድመን ናቕፋን ኮይነን ናቕፋ ብገፊሕ 65 ብ43 ክትዕወት እንከላ፣ ኣብ ድሕሪ ቀትሪ ዝወረዳ ጋንታታት ድማ ፈንቅልን ጃጓርን ኮይነን ፈንቅል ንጃጓር 53 ብ45 ረቲዓታ። ኣብ ሳልሳይ እብረ ዝገጠማ ጋንታታት ፈንቅልን ባድመን ኮይነን ፈንቅል 76 ብ46 ንባድመ ክትረትዓ እንከላ፣ ኣብቲ እብረ ድሒረን ናብ ሜዳ ዝቐረባ ጋንታታት ጃጓርን ናቕፋን ድማ ጃጓር 56 ብ40 ንናቕፋ ቀጺዓ። ኣብ ሓምሻይ እብረ ዝገጠማ ጋንታታት ጃጓር ንባድመ 54 ብ40፣ ኣብ ድሕሪ ቀትሪ ኣብ ዝቐጸለ ጸወታ ድማ ናቕፋ ብጸቢብ ኣብ ልዕሊ ፈንቅል 45 ብ43 ተዓዊታ። ኣብ ሻውዓይን ሻምናይን እብረ ዝወረዳ ጋንታታት ፈንቅል ምስ ጃጓር ከምኡ ድማ ናቕፋ ምስ ባድመ ኮይነን ጋንታ ፈንቅል 69 ብ64 ንጋንታ ጃጓር፣ ባድመ ድማ ንናቕፋ 56 ብ49 ዝኾነ ውጽኢት ተዓዊተን ኣለን። እዚ ውድድራት እዚ ክሳብ 18 ሰነ ክቕጽል ምዃኑ ካብቲ ፈደሬሽን ዝተረኽበ ሓበሬታ የነጽር። እምበኣርከ ዝኸበርኩም ተኸታተልቲ፣ ናይ ሎሚ ሰሙን ትሕዝቶና ኣብዚ ዛዚምና ኣሎና። ዝመጽእ ሰሙን ብዝተፈለየ ትሕዝቶ ክሳብ ንምለሰኩም፣ ሰናይ ቅነ።